ደመኛታት ጸላቲም በሚሊዮናት ዝቆፀሩ ተምሃሮ ዘተኣናግድ ዝነበረ ኣብ ዝተፈላለየ ከባቢታት ትግራይ ዝርከባ ኣብያተ ትምህርቲ ኣዕንዮምን ሂወት መምህርን ተምሃሮን ድማ ንሓደጋ ቃሊዖም እዮም። ይኹን እምበር ብጀግና ሰራዊት ትግራይ ብዝተመዝገበ ዓወት ስዒቡ በቶም ኣርመናውያን ጉጅለ ፋሽሽትን ወረርቲ ሓይልታትን ኣብ ትግራይ ዝተምሃረ ሓይል ሰብ ከይህሉ ሓሊሞም ዝፈፀሙ ኣካል ጀኖሳይድ ንምፍሻል ዘተቋረፀ ትምህርቲ ትግራይ ዳግም ብዘሎ ዓቕሚ ትምህርቲ ንምጅማር ምድላዋት ከም ዝወገነ ተወካሊ ቢሮ ትምህርቲ ትግራይ ኣይተ ሰይፈ አንበስ ገሊጦም። ጸሊም ሰሌዳ ገለታት የለን እዚ እቲ መምህርና ብዙሕ ምህዞ ዝምህዝ እዩ ቅድመ ህዝቡና ሰርሕሉ ዝመፀ እዩ ኣብ መንደቁ ብስሚንቶን ሓሸዋን ቀለምን ገይሩ ሰሌዳ ክጥቀም ክእል ኣሎ። በታ ዝርከባ ማተርያልስ ናብ ሰሙናት እውን ይወስድን ኣብ ዝቐራ መዓልታት እዚ ትምህርቲ ክኽፈት እዩ። ትምህርቲ ንምጅማር ሰፊሕ ዳህሳስ ከም ዝተገበረ ዝገለፁ ኣይተሰይፈም ኣስታት ክልተ ዓመት ካብ መኣዲ ትምህርቲ ዝረሓቑ ተምሃሮ ሕዚ ትምህርቲ ኣብ ዝጅምርሉ እዋን ንፅሬት ትምህርቲ ብዘይጎድእ መልክዑ መካሓሓሲ ትምህርቲ ከም ዝወሃብ ኣብሪሆም። ይከኣል እዩ እዩ ተባሂሉ ከመይ ገይሩ ይከኣል? ሓደ ቀዳም ከም ናይ ስራሕ መዓልቲ ብምውሳድ ቀዳም እውን ከም ናይ ስራሕ መዓልቲ ብምውሳድ ካልኣይ ሓምልን ሓሰን እውን ከም ናይ ትምህርቲ ግዜ ብምውሳድ ሰነ ኣኺሊ እሞ ትምህርቲ ክንዓፀት ኣይኮነስ እቲ ናይ ከረምቲ እዋን እውን ትምህርቲ ቅፅል ክግበር እዩ ኢሉ እውን እንተተጎቲቱ ምናልባት ክሻብ ናይ 2015 ናይ ትምህርቲ ዘበን ተቀዳማይ ሰሙን ካልኣይ ሰሙን እውን ክሻብ እዚ ተደፍአ እውን ከኽይድ ይኽእል እዩ ተባሂሉ እዩ ተቐሚጡሉ ዘሎ ጉዳይ እዚ። ብፍላይ ድማ ብሰንኪ ፋሽሽታውያን ወረርትን ተስፋሕፋሕቲ ሓይልታት ኣምሓራን ካብ ቤት መረበቶም ተመዛቢሎም ብዝተፈላለየ ምክንያት መረዳእታ ትምህርቲ ንዝጠፍኦም ተምሃሮ ዝተኣናገድሉ መስርሕ ተመቻች ከም ዘሎም ኣይተሰይፈ ገሊፆም። መረዳእታ ትምህርቶም ዝተቃፀሎም ተምሃሮ ኣለው፣ ተፈናቂሎም ዝመፁ ተምሃሮ ኣለው፣ ንሂወቶም ጥራሕ ዝምለጡ መረዳእታ ትምህርቶም ምንም ዘይብሎም ብቓሎም እንተዘይኮይኖም እዚ እዩ ክትብሎ እትኽእል መረዳእታ ዘይብሎም ተምሃሮ ኣለው እዮም። ለዚ ዞም ተምሃሮ እዚኦም እውን ዝተኣናገዱሉ መንገዲ ዕድሚኦም ንትምህርቲ ኣኺሉ ኣብ እዋኑ ክተኣናገዱ ዘይከኣሉ ካብ 8 ክሳብ 9 ዓመት ህፃውንቲ ፍሉይ ክትትል ብምግባር ትምህርቶም ንክጅምሩ ከም ዝግበር ኣይተሰይፈ ወሲኾም ገሊፆም። ዕድሚኦም 8 ዓመት ኮይኖም ትምህርቲ ዘይጀመሩ ተሃልዮም ኣብ ኣማራፂ ትምህርቲ ኤቢኢ ዝበሃል ኣሎ ኣብ ኣማራፂ ትምህርቲ ኣብቲ ከባቢ ቤት ትምህርቲ እንተሃልዩ ተመዝጊቦም ክመሃርሉ ዝኽእሉ መልክዕ ብምግባር ልዕሊ 8 ዓመት ዝኾኑ እውን ያው ከምኡ ፍሉይ ክፍሊ ብምድላው እናተምሃሩ ናይ ምህራብ ዝርከብ ኣብያተ ትምህርቲ ፍሉይ ክትትል እናተገበረለን ዝርዝር ዘን ኣብያተ ትምህርቲ በዝሒ ቶም ተምሃሮን ተፈልዩ ነኒ ወይኑ ብክፅብፀብ ብምግባር ጉቡእ ክትትል ብምግባር እዚኣተን እውን ብመልክዕ እዚ ክፍፀመሉ ዝኽእል መልክዕ ተገይሩ ክበል መደወል ኢሉ እዩ።